بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? كل سنة وأنتم طيبين. ንሮመዳን ሓሊፉ ናብ ዒድ ሓሊፉ ናብ ሸዋል ገጽና ኸይድና ማለት እዩ። እንሻ ኣላህ፣ ኣላህ ስብሓን ወተዓላ ስራሕናን ጾምናን ናይ ሮመዳን ኩሉ ረቢ ይቀበለልና እንዳበልና፣ ናይ ሎም መዓልቲ መደብና ከምቲ ዝሓለፈ ግዜ ቅድሚ ሮመዳን ዝነበረ፣ ኣብ ሮመዳን ሮመዳን ክንብል ማለት እዩ፣ ኣቋሪጽናዮ ዝነበርና ናይ ሩቅያ ሸርዕያ ሎሚ እውን ጀሚርናዮ ኣለና ማለት እዩ። እንሻ ኣላህ ካብ ሎሚ ኩሉ ግዜ ሰሉስ ሰሉስ ሰዓት 2 ብኤርትራ ኣቆጻጽራ ቀጻላይ ዝኾነ መደብ እዩ ማለት እዩ። እንሻ ኣላህ ኩላትኩም ክትከታተሉን ዘለኩም ሕቶታት ክትጽሕፉን እላበወኩም ማለት እዩ። ምናልባት ነዚ ትከታተሉ ዘለኹም ዝኾነ ዓይነት ሕቶ እንተ ደኣ ኣለኩም፣ 00447947831417 ኢልኩም ብሪኮርድ ጌርኩም ኣብ ዋትስኣፕ ክትልእኩልና ትኽእሉ ኢኹም። እዚ ዋትስኣፕና እዩ። ከምኡ እውን ብ11555 ብናይል ሳት ትከታተሉ ኣብ 27 ቨርቲካል ክትረኽብዋ ትኽእሉ ኢኹም ማለት እዩ። 27,000 ማለት እየ። ዝኾነ ኮይኑ ሎሚ ከምቲ ልሙድ ማለት እዩ፣ ጋሻና ኣቡ ሓኒፋ ኣሎ ምሳና። السلام عليكم ورحمة الله وبركاته ኣቡ ሓኒፋ። وعليكم السلام ورحمة الله تعالى وبركاته ኣደምሶን፣ ከምኡ ድማ እቶም ክቡራት ተኸታተልትና፣ ሓድሽ ትሕዝቶ ድሕሪ ረመዳን እንሻላ ቀጻሊ ንክኸውን፣ ጠቓሚ ንክኸውን በዓል ዓብዪ ተስፋ እየ እንሻላ بإذن الله عز وجل። ኣልሓምዱሊላህ ዓለ ሰላማ፣ እንኳዕ ደሓን መጻእካ። الله يحفظك. እንሻላ كل سنة وأنت طيب። ኣቡ ሓኒፋ፣ እንሻላ ኣብ ረመዳን ኣቋሪጽናዮ ዝነበርና ሎሚ እውን ከምኡ ጀሚርናዮ ኣለና። መደብና ቀጻላይ ዝኾነ እዩ። ምናልባት ሕቶታት እውን ናይ ሰማዕትና እውን ክህሉ ይኽእል እዩ። ብግዜኡ ክቐርብ እዩ ማለት እዩ። ንሎሚ ግን ምናልባት ከም መእተዊ ዝኾነና ነቲ ኣቋሪጽናዮ ዝነበርና እሞ ሓድሽ ምዕራፍ ክንከፍት ምእንታን ከም መእተዊ ዝኾነና ሎም መዓልቲ ምናልባት ብዛዕባ እቲ ዝሓለፈ ገምጋማት ክንገብር፣ ተዛረብናዮ ብዙሕ ኣስተምህሮታት ስለ ዝነበረ፣ ዝተፈላለዩ ሰባት እውን ኣብ ግዜ ረመዳን እውን ዝግ ኢሎም ዝነበሩ፣ ብሰንኪ እቲ ዘይምህላው እቲ በርናምጅ ፕሮግራም ሕጂ ከም ብሓድሽ ስለ ዝተስአ፣ ብዙሓት ሰባት እውን ሓደ ሓደ ሕቶ ሓቲቶም ኣለዉ። ምናልባት ካብኦም መበገሲ ብምግባር እንታይ ይብሉ፣ ገሊኦም ኣብ ረመዳን ጽቡቕ ነይረ፣ ሕጂ ግን ምስቲ ናይ ረመዳን ምውዳእ ኣብ ዒድ ከምዚ ኢሉ ጀሚርኒ፣ ክሕመኒ ጀሚሩ ዝብሉ ኣለዉ። እሞ እንታይ እዩ እቲ ርክብ ዘሎ ኣብ መንጎ እዚ ማለት እዩ? ምናልባት ምስቲ ሸያጢን ምእሳር ምስኡ ርክብ ዘለዎ ነገራት ኣሎ ድዩ? ሕጂ ኸ እሳቶም ኣብቲ ስርሖም ስለ ዝተመለሱ ድዩ እቲ ጉዳይ መጺኡ ዘሎ? እንታይ ርክብ ኣለዎ ብዛዕባ እዚ? ቁሩብ ኣስፍሕ ኣቢልካ ክትገልጸልና። بارك الله فيك. الحمد لله والصلاة والسلام على رسول الله وعلى آله وصحبه ومن والاه. طبعا ኣብቲ ናይ መጀመርታ ብዛዕባ ናይዚ ክንገልጽ እንከለና ዘከረካ እንድሕር ኮይኑ ኣደምሶን፣ እቲ ዓይነታት ናይ ምዝኢታት ዘለዎ፣ ምዝኢታት መተሓሓዚ ገለ ዘለዎ ዓይነት ናይ ሕመማት ኢልና ጠቒስና ነርና። ፈመዘከርታ ክኾነና እንሻ ኣላህ بإذن الله عز وجل ዳሕራይ መእተዊ ናብዛ መልሲ ናይዛ ሕቶ እዚኣ። ፈመብዛሕቱ ነቲ ሰብ ዝጎድኦ ኣብዚ ዓይኒ ሰብ። እዚኣ እታ ቀዳመይቲ። ፈሕጂ እንዳኸድና ዓይኒ ሰብ ንበይና ጥራይ። እዚ ዓይኒ ሰብ እዚ ሓሰድ ክኸውን ይኽእል እዩ። ሓሰድ ማለት ሲ ነቲ ረቢ ልዓለሚን ስብሓን ወተዓላ ኣብለፅ ኣቢሉ ካብ ካልኦት ሂቡካ ዘሎ ዓይነት ናይ ረብሓ፣ በረካ፣ ገለ ኣብ ህይወትካ ሲ ንዑ ዝጥምትዎ ዘለዉ እሞ ጠሚቶም ድማ ምሽ ዓጂብዎም። ላ፣ እስኻስ ተትኸውን፣ በቲ ንሳቶም ትምነዮ ዘሎስ፣ እዚ ኩሉ ኣብ ኢድካ ዘሎ ጥቕምታት ኩሉ ንኽሰሓብ ካባኻ። ፈዘይተሓሰድ ንብሎ ማለት እዩ። እወ፣ ንኽጠፍእ ካባኻ። طيب፣ الحسد تمني زوال النعمة። ዝኾነ ኒዕማ ረቢ ልዓለሚን ስብሓን ወተዓላ ሂበካ ዘሎስ ካባኻ ክሰሓብ፣ ካባኻ ክጠፍእ፣ ያኒ ክትምነዮ እንከሎ እዚ እቲ ሓሰድ ይበሃል ማለት እዩ። እታ ካልኣይቲ ዓይነት ናይ ዓይኒ ድማ ዓይን ልዕጃብ፣ ሓደ ነገር ዝዓጀቦም ግን ደኣ ኸኒ ንዓኻ ሕማቕ ኣይትምነልካን እዮም፣ ብሕማቕ ኣረኣእያ ኣይርእዩኻን እዮም። ግን ደኣ ኸኒ እዛ ነገር እዚኣ ዓጂባቶም፣ እስኻ ነሺጥ ኢኻ፣ እስኻ ፍቱው ኢኻ፣ ያኒ በሊሕ ዝኾነ ሰብ ኢኻ፣ እዚታት ወይ ድማ ኣብ ስራሕካ ይኹን ወይ ሓደ ነገር ዘለካ ገለ ዓጂባቶም፣ ግን ማሻ ኣላህ ኣይበሉን። ወይ ድማ ብዝያዳ ድማ ተባረከላህ፣ እታ ማሻ ኣላህ እኮ ክንደቲ እንታይ ዝበሃል ኣይኮነትን፣ ተባረከላህ፣ ተባረከላህ ኣይበሉን። ሕጂ እዚኣ ትጎድኦ ነቲ እንታይ ዝበሃል ማለት እዩ። እዚኣ ተቐዳመይቲ። እዚኣ ሕጂ ዓይኒ ጥራይ ወይ ሓሰድ ጥራይ። ተወሲኻ ሙምኪን ሓሰድን ዓይንን እንታይ ኣትዋ ሽዑ፣ ጅን ኣትዋ ወይ ድማ ካብቶም ኣግናን። ሕጂ እዚኣ እታ ካልኣይቲ። መበል ሳልሰይቲ ስሕር ጥራይ። ወመበል ራብዓይቲ ስሕርን ጅን። طيب፣ ከምኡ ድማ ሙምኪን ኣብቲ ናይ መበል ሓምሻይ ክበፅሕ እንከሎ ሰብ እዚ ስሕሪ ተገይሩሉ፣ ሸይጣን ሰዲዶምሉ ማለት እዮም፣ ወይ ድማ ጅን ሰዲዶምሉ። ነቲ ጅን ድማ መሊሶም ድማ ንዕኡ ስሕሪ ገይሮምሉ። እዚ ዝኸፍአ ዓይነት ማለት እዩ። ሕጂ ገሊኦም ሰባት ኣለዉ ስሕሪ ጥራይ እዩ ዘለዎ፣ ይብሉን እኮ፣ ጅን የብሉ ወላ እንታይ ዝበሃል የብሉን፣ ግን እቲ ሕማም ናቱ ስሕሪ ጥራይ እዩ። ፈንሱ ብረመዳን ክኸውን እንከሎ ፅቡቕ ዝስምዖ ንምንታይ? ለኣኑ ረመዳን ሙሽ ናይቶም ኣጅናን ስለተኣሰሩ ስለዘበሉ ይኮነን፣ ግን ደኣ ኸኒ እዚ እዋን እዚ እዋን ናይ ዒባዳ ስለ ዝኾነ፣ ናይ ጣዓ ናይ ረቢ ልዓለሚን ስብሓን ወተዓላ ስለ ዝኾነ፣ እቲ ሰብ ኣብኡ ክሰግድ ክፀውም ከብል እንከሎ እንታይ እዩ ዝገብር ዘሎ ማለት እዩ? እቲ ሩሕ ናቱ፣ እታ መንፈስ ናቱ እዚ ተብል ማለት እያ። ያኒ ትምህርቲ ዓብዪ፣ እወ። እወኒ፣ እሳ ትብርትዕ። እቲ ዘድክማ፣ ካብቲ ዘድክማ ነገራት ሪኢኻ ኣለኻ ገለመታት ሓደ ሰብ ስለ ርሒቑ ስለ ዘሎ ማለት እዩ ኣብዚ ዝኣመሰለ እዋን እቲ ከባቢኡ ዘሎ ኩሉ። ስለዚ ኣብ ረመዳን ክኸውን እንከሎ እቲ ብዙሕ ቁርኣን ዝቐርኦ እቲ ሰብ፣ እቲ ዳሕራይ ድማ ጾም ንባዕሉ ያኒ እንታይ ዝበሃል ኣለዎ፣ ዓብዪ ጥቕሚ ኣለዎ። ነቲ ኣካልን ነቲ ስጋ ዘሎ ንስኻ ተሰኪምካዮ ዘለኻ እዚኢታት ኩሉ፣ ክንዲ እቲ ካይተገደስካሉ ስለ ዝቐነኻ ኣብቲ እንታይ ዝበሃል ኣብቲ ኣብ ረመዳን ንስኻ እቲ ተርኪዝ ናትካ እቲ ኣጠማምታ ናትካ እንታይ እዩ ዘሎ ብረመዳን ክኸውን እንከሎ ማለት እዩ ናይቲ ናይ መንፈሳዊ ሸነኽ ጥራይ። ፈብዚ እስኻ ያኒ እንታይ ዝበሃል ይስምዓካ ማለት እዩ። እቲ ንዓኻ ዘድክመካ ዝነበረ፣ ንዓኻ ዘሳቕየካ ዝነበረ ወይ ያኒ ዘሕምመካ ዝነበረ ገለ ፍኹስ ኢልካ ትቕኒ ማለት እዩ ብረመዳን። ካብ ረመዳን እንድሕር ደኣ ሓደ ሰብ ውፅእ ኢሉ እንታይ ይስምዖ ማለት እዩ? ከም ብሓድሽ እቲ ክብደት ዝስምዓኒ ዝነበረ፣ እቲ ስቓይ ዝስምዓኒ ዝነበረ፣ እቲ ቃንዛ፣ እቲ ሕማማት ክምለስ ጀሚሩ። ንምንታይ? ንስኻ ቁሩብ ትለይ ኣጉድል ስለ ዝበልካዮ እቲ ተግባራት ትገብሮ ዝነበርካ ኣብ ረመዳን። ፈእስኻ እንድሕር ከምኡ ኢልካ ክትቅፅል ከምቲ ኣብ ረመዳን ዝነበርካዮ ጌርካ ክትቅፅል እንድሕር ደኣ ደሊኻ እንታይ ክትገብር ኣለካ ማለት እዩ? እቲ ረመዳን ትገብሮ ዝነበርካ ቀፅሎ። ጠይብ፣ ካብ ተእሲር ካብ ተረኣየ፣ ኣደምሶን፣ ተእሲር ካብ ረኣና ንሕና ኣብ ረመዳን ሲ ስብሓንላህ ደሓን ኢና ቀኒና። እሞ እታ እንታይ ዝበሃል ሒዝናያ ማለት ኢና። እታ ፈውሲ ጠረፍ ናታ ሓደ ጫፍ ናታ ሒዝናያ ኣለና። ስለዚ ዘይንቕፅል እዚኣ እታ ቀንዲ ያኒ ነገር ክትተሓሳስበና ዝግባእ እንሻላ። ስለዚ ምናልባት ኣብቲ ረመዳን ሲ እቲ ሰብ ብጣዕሚ ብኢማኑ ሓፍ ኢሉ ብኢማኑ ነብሱን ማለት መንፈሳውን ስጋውን ከም ዝበሃል ማለት እዩ። ኩሉ ንኣላህ ስብሓነሁ ወተዓላ ገጹ ኣቢሉ ስለ ዝነበረ እሳቶም በዚ መልክዕ ከዓ እሳቶም ይደኽሙ ማለት እዩ። እቲ ድኻም ናቶም እውን ከም እቲ ኢማን ናትካ ክውስኽን እንከሎ እሳቶም እውን ይደኽሙ ኣለዉ ማለት እዩ። ስለዚ እዚኣ መርበጥ ሒዙ ኣሎ። ሕጂ ክቕጽላ እዩ ዝግባእ ማለት እዩ። ስያምን ካልእን እንተቐጸሎ ዝበለጸ ንዑ ማለት እዩ ከም ዝተረድኣኒ። ስለዚ ክንቅጽሎ ይግባኣና። ነቶም ሕጂ እውን ሓደ ሓደ ሰባት ትሓቱ ዘለኹም እቲ ዒባዳ፣ እቲ ጽቡቕ ስራሕን ኣብ ረመዳን ትገብርዎ ዝነበርኩም ቀጽልዎ፣ ደው ኣይተብልዎ ማለት እዩ። ብኢማን ተቓለስዎ ነቲ ሕጂ ዝገጥመኩም ዘሎ ነገር ማለት እዩ። ምናልባት ኣብዚ ካልእ እንታይ ኣሎ? ሰለስተ ነጥብታት ኣለዋ ምናልባት ክንሪአን ንዕአን ናይ ሎማዓንቲ። እሰን ከዓኒ ስለምንታይ እዩ ካብቲ መዳኽል ናይ ሸይጣን ወይ ከዓ ናይ ጅኒ ንወዲ ሰብ ዝኣትዎ፣ ሓደ ካብቲ ሕጂ ክትገልጾ ዝጸናሕካ ናይ ዓይኒ ወይ ከዓ ብሓሰድ ከምዚ ኢልና ነርና። ካልእ ምናልባት ከም በዓል ኾፍ ሸዲድ الخوف ወይ ከዓ الغضب شديد، غضب شديد፣ ከምኡ እውን انقلاب على شهوة። እዚኣቶም ሓደ ካብቶም መዳኽል ናይ ሸያጢን ናይ ኣጅናን እዮም መስለኒ። ምናልባት ብዛዕባ እዚኦም እስከ ኣዕርያ ኣቢልና ክንገልጾም። ኾፍ ሸዲድ ክንብል ከለና ከመይ ማለት እዩ? ሓደ ሓደ ግዜ ብፍርሒ ዝኣክል ክኣትዉ ክእሉ ድዮም? እንታይ ዓይነት ፍርሒ ምስ ዝኸውን እዮም ዝኣትዉ? بارك الله فيك. طبعا እዚ መዳኽል ንብሎ ዘለና ከመይ ማለት እዩ? ንስኻ ሕጂ ጸላእቲ ኣለውኻ ኣደምሶን። طيب፣ ጸላእቲ ኣለውኻ፣ እዞም ጸላእቲ እዚኣቶም ኣብ ኢኻ ትሰፍር ንስኻ ይፈልጦን እዮም። ኣድራሻኻ ይፈልጦን እዮም። ግን ንዓኻ ደልዩኻ ኣለዉ። ንሓንሳብ ኣብ ሹቕ ሪኡኻ ገለመታት ክስዕቡኻ ኣምሊጥካ ትኸይድ። ኣብ ገለ ሪኡኻ ንስኻ ኣሽኪዕካዮም ገለ ትኸይድ። እታ ገዛኻ ኣበይ እያ ዘላ? ኣድራሻኻ ስለ ዘይፈልጡ እዚኣቶም ኣብ ደገ እዮም ጽበዩኻ ኩሉ ግዜ። ኣብ ሹቕ ዶ፣ ኣብ ሓደ ገለ ገለመታት። እታ ኣድራሻኻ እንድሕር ፈሊጦማ ሕጂ እንታይ ገብሩ ማለት እዩ? መጹኻ። ማዕጾ ዓጺኻያ ንስኻ ክኣትዉ ክእሉን እዮም። ኣይክእሉን እዮም። ሕጂ እንታይ እዩ ዘሎ ማለት እዩ? ናብዚ ገዛ እዚ ክኣትዉ እንታይ እዩ ዘለካ? መስኮት ሰይሮም ወይ ማዕጾ ሰይሮም እቲ መንደቕ ፈንቂሎም ክኣትዉ ይክእሉን እዮም። እማ እቲ ኸፊ-፣ እቲ ንዓቶም እንታይ ዝበሃል ዘሎ ሲ ዝከኣሎም ገለ ሙምኪን እንተ ደኣ ደፊሮም ነቲ መስኮት ሰብርዎ ወይ ድማ እቲ ማዕጾ ሰቢሮም ክኣትዉ ይኽእሉ እዮም። ከምኡ ድማ እዚ ሰብ እዚ ጅኒ ተላኸፍዎ ኣለዉ ወይ ድማ ደልይዎ ዘለዉ። ሙምኪን ንሱ ጎዲእዎም ስለ ዝነበረ እዚ ሓደ ካብቲ ሰበብ ዝበልናዮ ማለት እዩ። ንምንታይ እዮም ኣጅናን ንሓደ ሰብ ዘብልዎ፣ ዝርብሽዎ ዘብልዎ? ሙምኪን ንሱ ከይተፈለጦ፣ ጠይብ፣ ዝጎድኦም ካብኣቶም ይህሉ ኾኑ። ጠይብ፣ ንሳቶም ኣታክ ኣይኮነን ዝኣትዎ ንሰብ እዚ። ጠይብ፣ እንታይ ደኣ ጽበዩ ማለት እዮም? ከምዚ እቲ ማዕጾ ተገዲፎ ጋህ ኣቢልካዮ ትገድፎ። ጠይብ፣ ወይ ድማ መስኮት ከፊትካ ገዲፍካ ኣሎም ኣለኻ። ዳሕላ ብኸኣትዉ ነው እዞም እንታይ ዝበሃል፣ እዞም ሰረቕቲ ዶ ወይ እቶም ጸላእትኻ። ከምኡ ድማ እዚ ሸይጣን እዚ ናብቲ ሰብ ክኣቱ እንድሕር ኮይኑ ኣብ ኣርባዕተ ኩነታት፣ እዘን ኣርባዕተ ኩነታት እዚኣተን እቲ ናይ ረብል ዓለሚን ስብሓነ ወተዓላ ሕፍዝ ዘሎ፣ እቲ ናይ ረብል ዓለሚን ስብሓነ ወተዓላ መከላኸሊ ካባኻ ቅንጠጥ። እንታይ ትኸውን ኣለኻ ሕጂ ንስኻ? ብዘይ ዲፋዕ፣ ብዘይ መከላኸሊ ኣለኻ ኣብ እዘን ኣርባዕተ ኩነታት እዚኣተን። ተቐዳመይቲ ፍርሓት ረብል ዓለሚን በጀካ ንዕኡ ተዘይኮነ እምበር ንኻልእ ክንፍራሕ ኣይደልየናን እዩ። ካብ ረብል ዓለሚን ንፈርሖ ንኻልእ ኣብ ንፈርሓሉ እዋን ክንበጽሕ እንከለና ኾፍ ሸዲድ። ለኣኑ እቲ ኾፍ ክልተ ዓይነት እዩ። ኾፍ ጠቢዒ፣ ያኒ ንስኻ ትስንብድ፣ ሙምኪን ሓደ ነገር የስንብደካ፣ ውሕ ይብለካ ወይ ገለ። ጠይብ፣ ኣብ ጸልማት ክትከይድ እንከለኻ ተፈጥሮ ናይቲ ወዲ ሰብ እዩ። ብተፈጥሮኡ እዚታት የፍርሖ ነቲ ወዲ ሰብ። ግን ካልእ ዓይነት ናይ ፍርሓት ኣሎ። ሓደ ወዲ ሰብሲ ስብሓንላህ ሙምኪን ንበሎ ሕጂ ነቲ መንግስቲ ብቲ ዓዲ ዘሎ ካብ ረብል ዓለሚን ስብሓን ወተዓላ ንላዕሊ ፈርሖ። ጠይብ፣ ንጸላኢኡ ገለ ካብ ኣላህ ስብሓን ወተዓላ ንላዕሊ ፈርሖ። ያላ፣ እዚ እንታይ ክኸውን ኣለዎ ማለት እዩ? ሕጂ እዚ ዝኣመሰለ ፍርሓት እዚ፣ ጠይብ፣ ነቲ ሕፍዝ ናይ ረብል ዓለሚን ስብሓን ወተዓላ ዘሎ፣ መከላኸሊ ናይ ረብል ዓለሚን ስብሓን ወተዓላ ዘሎ ካብኡ ተቐንጢጡ፣ እዚ ሰብ እዚ ዲፋዕ የብሉን። ጠይብ፣ ንሓንሳብ ድማ ክስንብድ እንከሎ፣ ብኸምኡ ኢና ንብል ሕጂ ንቆልዓ ኣይትሰንብዶ ያኺ። እዚ ባሕ ገለ ክትብሎ ገለ ሪኣ ኣለካ ምስንባድ። ኣብዛ ስንብዳ እዋን እዚኣ ሙምክን እንታይ ክኸውን ኣሎ ማለት እዩ? ሸይጣን ጽበዮ ዝነበረ መእተዊ ደልዩ፣ ያኒ ስብሓን ደልዩ ጽበዮ። ነዚ ሰብ እዚ ንክንደይ ኣዋርሕ ዶ ንክንደይ ሰሙናት ድሕሪኡ ደድሕሪ ከይድ ነይሩ። ከምዚኣ ዝኣመሰለት እዋን ጠይብ ተረኸበ። ሕጂ ሓደ ሰብ ባህሪሩ ሰንቢዱ እታ ዝስንብዳ እዋን እንታይ ክኾን ኣሎ ማለት እዩ? ጠይብ ሸይጣን ኣቱ። እዚኣ ተቐዳመይቲ። ካልኣይቲ ድማኒ ምስሓቅ። ሓደ ሰብ ሓደ ነገር ሰሚዑ ቃህ ቃህ ኢሉ ገለ፣ ያኒ ስብሓን ገሊኦም ኣለዉ እንታይ ዝበሃል፣ ኸላስ ብሕቑ እንታይ ዝበሃል የብል፣ ንሕቑ ወደቕ ገለ። ጠይብ፣ ምሕር ምስሓቅ። እዚ ዝኣመሰለ ድማኒ፣ ለኣኑ ከምዚ ይፈቱን እዩ ረብል ዓለሚን ስብሓን ወተዓላ። እዚ ምስሓቅ ገለ ሰይድና ሙሓመድ ሰለላሁ ዐለይሂ ወሰለም ክስሕቁ እንከለዉ እንተ ደኣ ሓደ ነገር ዝስሓቅ ገለ ፍሽኽ ክብሉ። ጠይብ፣ ገለ ግን ንስኻ ብዘይ ምቁፅፃር እዚ ቃህ ቃህ ምባል ገለ ኣፍካ ከፊትካ እዚ እንታይ ክኸውን ኣሎ ማለት እዩ? ንሸይጣን መእተዊ ተብሎ ኣለኻ። ጠይብ፣ እዚኣ እታ ካልኣይቲ። መበል ሳልሰይቲ ድማኒ الانكباب في المعصية፣ ሓደ ሰብ ኣብ ማዕስያ እንከሎ፣ ኦኬ፣ እንዳዘመዎ እንከሎ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ لا يسرق السارق፣ ጠይብ፣ وهو مؤمن، ولا يزني الزاني حين يزني وهو مؤمن። ሓደ ሰብ ኣብ ከምዚታት እንከሎ ስብሓንላህ ኣብ ኢማን ከሎ፣ እንታይ እዩ ኢማን? ረብል ዓለሚን ሪኦ ከም ዘሎ ያኒ ርግፀኛ ብምዃኑ ሰብ እዚ ዝዘክሮ ኣብታ እዋን እቲኣ። እዚ ስምዒት እዚ ዳርጋ ደኺሙ ወይ ሞይቱ ኣሎ ኣብታ እዋን እቲኣ። ጠይብ፣ እንዳሰረቐ እንከሎ ወይ እንዳዘመዎ እንከሎ እንዳበለ እንከሎ ሲ ረብል ዓለሚን ሪኦ ከም ዘሎ፣ ረብል ዓለሚን ይቋፀሮ ከም ዘሎ፣ ረብል ዓለሚን ይሰምዖ ከም ዘሎ፣ ረብል ዓለሚን ስብሓን ወተዓላ ሲ ካብኡ ንላዕሊ ዝኸብር የብልናን ኣብ ህይወትና ንሕና። እሱ ዝሓሰረ ካብ ሰብ ንሕባእ፣ ሰብ ከይርኢና ማዕፆ ዓፂኻ ገለ መታት ገለ፣ ግን ረብል ዓለሚን ርኢካ ከም ዘሎ ንስኻ እንተ ደኣ እዚ ነገር እዚ ዘየብልካዮ ዘየኽበርካዮ፣ ግን ንስኻ ካብ ሰብ ትሕባእ ኣለኻ፣ እንታይ ኮይኑ ኣሎ ማለት እዩ እዚ? ጠይብ፣ zero level of ኢማን። እቲ ኢማን ናትካ ዚሮ ባዶ እዩ ዘሎ ኣብዚ እዋን እዚ ማለት እዩ። ብኸምኡ እዮም ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። ስለዚ ሓደ ሰብ ኣብ ማዕስያ እንከሎ እንታይ ኮይኑ ኣሎ ማለት እዩ? እቲ መከላኸሊ ረብል ዓለሚን ስብሓን ወተዓላ ዝገብረሉ ተቐንጢጡ ኣሎ ካብኡ። ሕጂ ንስኻ እንታይ ተገዲፍካ ኣለኻ ማለት እዩ? ጠይብ ያላ እናሃለካ ብረኣዩ እዚ ሸይጣን ነታ ነብስኻ ካብኡ ክተድሕና ትኽእል ኣይትኽእልን ኢኻ። ብፍጹም ንሕና ነፍስና ሲ ካብ ሸይጣን ክነድሕና ኣይንኽእልን ኢና። ከምኡ ድማ ንሕና ሲ ማዕረ ኮይንና ምስኡስ ንዓብል፣ ያኒ ብሓይሊ ንወዳደር ገልመታ ክትብሎ ኣይትኽእልን ኢኻ። ብኸምኡ ኢኻ ንስኻ ኣሕፅር ኣቢልካ እንታይ ኢልካ ረብል ዓለሚን ስብሓን ወተዓላ፣ ጠይብ፣ فإذا قرأت القرآن فاستعذ بالله من الشيطان الرجيم። ቁርኣን ክትቀርእ እንከለኻ፣ ኣብ ዒባዳ እንከለኻ፣ ኣብ ኩሉ እዋናትካ ሲ፣ ጠይብ፣ እስተዒን እንታይ ማለት እዩ? ናብ ረብል ዓለሚን ተዓቆብ። በጀካ ንሱ ተዘይኮኑ ከድሕነካ ዝኽእል ካብ ሸይጣን፣ ካብ ጅን እምበረ፣ ንስኻ በዚ ድዩ ዘሎ ኣይትፈልጥ፣ ብድሕሪኻ ኣሎ። ጠይብ፣ ብፀጋመይ ኣሎ እንዳበልካዮ እንከለኻ ንስኻ ብቕድሚኻ ኣሎ። ዘይትሪኦ። ዳሕራይ ኣብ ውሽጥኻ ክኣቱን ክወፅእን ዝቐለለ ንዕኡ። إن الشيطان يجري من ابن آدم مجرى الدم። ከምዚ ካብ ኮነ እዚ ሓያል ከምዚ ዝኣመሰለ ክእለት ሂብዎ ዘሎ ፍጡር በጀካ ረብል ዓለሚን ስብሓን ወተዓላ ተዘይኮይኑ ካብኡ ዘድሕነና እምበረ፣ ንሕናስ ብክእለትናን ብእንታይ ዝበሃል ብዓቕምናን ሲ ካብኡ ክንድሕን ክንብል፣ እዚ ስራሕ ናይ ዓሻሹ እዩ። ብኸምኡ እዮም ሰይድና ሙሓመድ ሰለላሁ ዐለይሂ ወሰለም ሓታ፣ ጠይብ፣ ሓታ ካብቲ ነፍሶምን ካብቲ፣ ያኒ እንታይ ዝበሃል ይዕወዙ ነይሮም ዓለይሂም ሰላቱ ወሰላም። اللهم لا تكلني لنفسي طرفة عين። ኣንታ ረብል ዓለሚን ንዓይሲ ባዕልኻ በል ኣመሓዳድራ ኢኻ፣ ነታ ነፍስኻ ነቲ ኩነታትካ ባዕላ ኣመሓዳድሮ ኢልካስ፣ ወላ ንሓንቲ ንቑንዶ ቋሕ ሰም ትኸውን ሲ ኣይትግደፈኒ። እንተ ደኣ ገዲፍካኒ ናብቲ ድኽመት ናተይ ኢኻ ትውክለኒ ዘለኻ፣ ናብቲ ድኽመት ናተይ ኢኻ ትገድፈኒ ዘለኻ። ኣነ ድኹም ብምዃነይ ድማ፣ ጠይብ፣ እታ ነፍሰይ ስዒራትኒ ኣብ ጌጋ እንታይ ዝበሃል ንኸይወድቕ። ከምኡ ድማ እዚ ሸይጣን እንድሕር ኮይኑ እቲ ጸላኢ እዩ። እዚኣ እታ መበል ሳልሰይቲ ፈኢልና፣ ያኒ ፍርሓት፣ ታሕጓስ ዝያዳ عن اللزوم፣ ማዕረ ከም ምስሓቅ ገልመታት ክኸውን እንከሎ፣ እዚ ሓደ ሰብ ክቋፅፀሮ ኣለዎ እቲ እንታይ ዝበሃል ናቱ። ብኸምኡ ኢና ሓደ ፅቡቕ ነገር እንድሕር ደኣ መፂና ካብ ረብል ዓለሚን ስብሓን ወተዓላ፣ ኣክንዲ ንስኻ ተሓጒስካ ትብል፣ እንታይ ደኣ ትገብር ማለት እዩ? ኣታካ ትኸይድ፣ እዕትራፍ። እዚ ነገር እዚስ ካብ ረብል ዓለሚን ስብሓን ወተዓላ ከም ዝበፅኣኒ ኣብሂጉካ፣ ኣሐጒሱካ ሓደ ነገር፣ ስጁድ ሽኩር። ጠይብ፣ እንታይ ትረክብ ኣብዚ? ካብ ረብል ዓለሚን ስብሓን ወተዓላ መከላኸሊ፣ ከምኡ ድማ ረብል ዓለሚን ስብሓን ወተዓላ፣ ጠይብ፣ ይሕልወካ ካብ እንታይ ዝበሃል፣ ወይ ድማ ሓለውቲ ይገብረልካ ረብል ዓለሚን ስብሓን ወተዓላ ካብቶም ሸይጣውንቲ። እታ መበል ሳልሰይቲ ኢልና ኣብ እንታይ ዝበሃል እንከሎ፣ ኣብ ማዕስያ። እታ መበል ራብዓይቲ ሕርቃን። ጠይብ፣ እቲ ሰሓቢ ንሰይድና ሙሓመድ ሰለላሁ ዐለይሂ ወሰለም ምስ በሎም፣ ያ ረሱሉላህ፣ እንሳሕኒ፣ ያኒ፣ መዓደኒ። ፈኢሎሞ ረሱሉላህ ሰለላሁ ዐለይሂ ወሰለም፣ ላ ተቕደብ፣ ላ ተቕደብ፣ ላ ተቕደብ። ጠይብ፣ ኣይትሕረቕ፣ ኣይትሕረቕ፣ ኣይትሕረቕ። ወሕርቃን ከምቲ ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ካብ ሸይጣን እዩ። ነቲ ወዲ ሰብ ስብሓን ደሙ ፍልሓሉ፣ ገለ ብለሉ፣ ገለ መታት ኣብዚ እዋን እዚ ስብሓንላህ፣ ደኺሙ ሰብ እዚ ብቐሊል፣ ጠይብ፣ ክስሕት ይኽእል። ከምኡ ድማ፣ ያኒ፣ እንታይ ዝበሃል፣ ነታ ነፍሱ ካብ ሸይጣን ከድሕና ኣይክእልን እዩ። እወ፣ ባረከላሁ ፊክ፣ ኣቡ ሓኒፋ። ምናልባት ምስዚ፣ ካልእ ሕቶ እንታይ ኣሎ? ሓደ ሰብ ወይ ብስሕር ተታሒዙ ዝኾነ ነገር፣ ጸገማት ኣለዎ፣ ዓይኒ ወይ ሓሰድ። ነገር ግን ለይቲ ደቂሱ ከሎ ሕልሚ ዝሪኦ ምናልባት ሰባት ይርኢ፣ እከለ እከለ ዝፈልጦም ወይ ከዓ ዘይፈልጦም ከምዚ ዓይነት ይርኢ ማለት እዩ። ሕጂ፣ ስለ ዝረኣኻ፣ እከለ ስለ ዝረኣኻ ንሳኣ ገይራትልካ ወይ ከዓ እዚ እከለ እዩ ገይርልካ ዝበሃል ነገራት ይመጽእ እሞ ኣብ ምጥርጣር ይኣቱ፣ ብሕልሚ ከማን ይሪኦ ኩሉ ግዜ ይብል ማለት እዩ። ሃል እቶም ስሕር ዝገብሩ ወይ ከምዚ ዓይነት ፍጻመታት ዝፈጸሙ ሰባት ብሕልሚ ነቲ ሓሚሙ ዘሎ፣ ይመጽዎ ድዮም? ይረኣዮ ድዩ? ወይሲ እቲ ጥርጣረ እቲ ብሸይጣን ዝተበለ ጥርጣረ እዩ? ወይ ሸይጣን እዩ ተመሲሉ ከምኡ ገይሩ፣ ንዕኡ ተኣሽሙ ዝገብሮ ዘሎ፣ ናብ ካልእ ዘእትዎ ዘሎ? ስለዚ ጉዳይ ከመይ ትሪኦ? ባረከላሁ ፊክ። ጠብዓን፣ ኩሉ እዚ ክትብሎ ዝጸናሕካ ኣሎ። ንሓንሳብ፣ እቲ ሸይጣን፣ ነቲ ወዲ ሰብ፣ ያኒ ኣብ ናይ ዲኑ ጥራይ፣ ከብሎ፣ ከድክሞ ጥራይ ኣይኮነን እቲ ዓላማ ናቱ። ኣብ ስውነቱ ክጎድኦ ጥራይ ኣይኮነን እቲ ዕላማ ናቱ ንበሎ ንሓንሳብ፣ ሓታ ኣብቲ ሞራል ናቱ። إنما النجوى من الشيطان ليحزن الذين آمنوا። ጠይብ፣ ሓደ ካብቲ ተፍሲር ናይዛ إنما النجوى፣ ጠይብ፣ ኣሕላም፣ እቲ መናማት ዝሪኦ እቲ ወዲ ሰብ፣ من الشيطان ليحزن الذين آمنوا። እቲ ሕማቕ፣ ሕማቕ፣ ሕማቕ ትርኢት ዝሪኦ ወዲ ሰብ ኣብ ድቃስ ደቂሱ እንከሎ ካብ ሸይጣን እዩ። ንምንታይ? ምእንታን ክሕዝኖ። ፈሕጂ እዚ ኣብ ናይ ሓዘን ኣብ ምንታይ እዩ ዝኣቱ ዘሎ? ኣብቲ ናይ ኣካላት ጉድኣት ኣይኮነን። ኣብቲ ናይ ኢማን ምድካም ኣይኮነን። ግን ደኣ ኸኒ እዚ ሓታ ኣብቲ ሞራል ናትካ፣ እቲ ሞራል ናትካ ሲ ጥዋዕ ክብል። ሕጂ ጠብዓን ነዚታት፣ ያኒ፣ ብኩሉ ሸነኻት እቲ ሸይጣን ነቲ ወዲ ሰብ፣ ያኒ ክሃስዮን ክጎድኦን፣ ዝደሊ ማለት እዩ። ፈሓታ ኣብቲ ሓዲት ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ ያኒ الرؤى ثلاث፣ እቲ ትርኢት ወይ ድማ እቲ መናም ዝሪኦ፣ እቲ ወዲ ሰብ እቲ ሕልሚ ዝሪኦ ኣብ ለይቲ ደቂሱ እንከሎ ኣብ ሰለስተ ምቀል፣ ሓንቲ ክፍሊ ካብ ረብል ዓለሚን ስብሓነ ወተዓላ፣ እቲ ሓንቲ ናይ መዓልታዊ ዘሸግሮ ዘሎ፣ መዓልታዊ ያኒ ዝሓስበሉን ዝሻቐለሉን ዘሎ ኣብ መናም ናቱ ሪኦ። እታ መበል ሳልሰይቲ እቲ ካብ ሸይጣን ዝመጽእ ማለት እዩ። ፈኣብ ህይወቱ እንተ ደኣ ወላ ኣይኮነን ዶ ስነ እስላማይ፣ ሓታ ንዘይ እስላማይ፣ ምሽ ንስኻ ወዲ ኣደም ኢኻ? እዋ፣ ብሰንካኻ እኮ እዮም ካብ ሸይጣን ወፂኦም፣ ካብ ጀና ወፂኦም። ብሰንኪ ኣደም ዓለይሂ ሰላም ካብ እንታይ ዝበሃል ወፂኦም፣ ካብ እንታይ ዝበሃል ወፂኦም ማለት እዩ። ካብ ጀና። ሕጂ ደቂ ኣደም ብምልኦም ሙእሚኖም ካፍር፣ ሙልሕድ፣ ብረብል ዓለሚን ዘይኣምን፣ ወላ ህላውነት ናይ ረብል ዓለሚን ስብሓነ ወተዓላ ዘይቅበል፣ እዚኣቶም ኩላቶም ወዲ ሰብ ካብ ምዃንካ እሳቶም ኣይገድፉኻን እዮም። ግን ነቲ ሙእሚን ኣብ ኢማኑ ዘሎ፣ እንታይ ዝበሃሉ ዘሎ፣ ገለ ሙምኪን ሰምብረ ካይገደፉ እንታይ ዝበሃል የብልዎ፣ ያኒ ይከራኸርዎ። ነቲ ግን ኣብ ዕድል ክረኽቡ እንከለዉ፣ ሓታ ነቲ ካፍር ኣብ ዕድል ክረኽቡ እንከለዉ፣ ንዑ እውን የሳቕይዎ እዮም። ጠይብ፣ ያኒ ኣብዚ ዓለም ሲ ተሓጒሱ ከም ወዲ ሰብ ኮይኑ ክነብር ኣይደልይዎን እዮም ንሳቶም ማለት እዩ። እቲ ሸይጣውንቲ ሲ ነቲ ሙእሚን ጥራይ እዮም ኩሉ ግዜ ኣንጻሩ ገለመታት ዝብል ሓሳብ ከይህልወና ክርድኣና ኣለዎ። ንሳቶም ንወዲ ሰብ ብምዃኑ፣ እንታይ ዝበሃል፣ እዚኣ ተቐዳመይቲ። ብኩሉ ሓታ ደቂሱ እንከሎ እንታይ ዝበሃል፣ ኣይድሕንን እየ ካብኣቶም። ሓታ እንዳሞተ እንከሎ፣ ኣብ ግዜ ሞቱ፣ ጠይብ፣ እታ ሩሕ ክትወፅእ፣ ያኒ ሰብ እዚ እንዳተሸገር እንዳበለ እንከሎ፣ ሓታ ኣብኡ ዝያዳ እቲ ኣብ ህይወቱ ብምሉኡ ዘሕለፎ ምስኣቶም ክርክር፣ ሪሃላ፣ ክንዲ ኣብታ እዋን እቲኣ ስብሓንላ ኣብታ ቅድሚ ሞቱ ንሳቶም ከታልልዎ ከዳንግርዎ ከብልዎ ገለመታት ዝፍትኑ ዝሪኦ እቲ እብትላእ እቲ ፈተና ክንዲ እቲ ናይ ሙሉእ ህይወቱ ዘሕለፎ ይከውንን እዩ። ስብሓንላ ምስቶም ሸይጣውንቲ ማለት እዩ። ሕጂ ተመሊስና ኣብዛ ሕቶ እዚኣ ያኻ ሓደ ሰብ ሓደ ካብቶም ኣዝማዱ ዶ ሓደ ካብቶም ኣሕዋቱ ገለመታት ይርኢ። ጠይብ እሳቶም ስብሓንላህ ኢድ ዶ ህልዎም ይኸውን ኣብዚ? ሙምክን ክኸውን ይኽእል እዩ። ኣዳምሶን ሰይድና ሙሓመድ ሰለላሁ ዐለይሂ ወሰለም ለቢድ ብን ዓሰም ዝበሃል እቲ የሁዲ ምስ ስሕሪ ምስ ገበረሎም ኣይፈልጡን እዮም ነይሮም። ሰይድና ሙሓመድ ሰለላሁ ዐለይሂ ወሰለም እንታይ እዮም ኮይኖም ዘለዉ? ን6 ወርሒ ዝኸውን ዓለይሂም ሰላቱ ወሰላም ይዳናገሩ ኣብቲ ናይ ናብራ ዝተተሓሓዘ ነገራት ማለት እዩ እምበር ኣብቲ ናይ ዋሒ ከም ልኡኽ ናይ ረብል ዓለሚን ኮይኖም ከም ነቢ ኮይኖም ከም መራሒ ከም ገለ ኣብዚታት ወላ ሓንቲ ዝተናኸፎም ነገራት የለን። ግን ኣኸኒ ኣብቲ ናይ መዓልታዊ ዘሎ ጉዳያት እዚኣ ነገር ኣልዒለያ ዶ ኣይልዓልክዋን፣ ሂበ ዶ ሃብኩን ዶ፣ በሊዐ ኣይበላዕኩን፣ ምስ ሰበይቲ ተራኺቡ ተራኸብኩን ገለመታት እዚታት ሕጂ እንታይ ዝበሃል ይኣትዎም ነይሩ ብሰንኪ ናይቲ ስሕር ተገበረሎም። ቁሩብ ትለይ ጠርጠራ ገለ ን6 ወርሒ ዝኸውን ፈኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ንስትና ዓኢሻ ያ ዓኢሻ لقد دعوت الله ثم دعوته ثم دعوته ثم دعوته حتى أراني الله في المنام። ረብል ዓለሚን ስብሓን ወተዓላ እንታይ ኮይነ ዘለኹ? ጠይብ ኣብ መናም ረብል ዓለሚን ስብሓን ወተዓላ ርኢኒ። ገሊፆምና ሰይድና ሙሓመድ ሰለላሁ ዐለይሂ ወሰለም ኢሎም ደቂሰም ከለኹ ሓደ ካብቶም መላኢካ በዛ ጥቓ ርእሰይ ሓደ ኣብቲ ጥቓ እግረይ ኮይኖም ይዛረቡ። ጠይብ እንታይ ኮይኑ? ጠይብ እንታይ ዝበሃል ኢደ ሰብ እንድዩ እንታይ ዝበሃል ገይሮምሉ ስሕር ገይሮምሉ። መን እዩ ስሒርዎ? ጠይብ ኣለቢድ ብን ዓሰም ከመይ ገይሩ ኣብ ምሸጥ ፈዚታት ሰይድና ሙሓመድ ሰለላሁ ዐለይሂ ወሰለም ሪኦሞ ብሰንኪ ምንታይ? ዱዓ። ፈሓደ ሰብ እንድሕር ኢልካ ኣነ ዱዓ ገይረ ዱዓ ገይረ ዱዓ ገይረ ዱዓ ገይረ ዱዓ ገይረ እዚ ነገር እዚ ረብል ዓለሚን ኣርእይኒ ፈትብሎ ኦኬ እስኻ እሱ ይኮነን ዝፍስራ ናይ ግድን። ጠይብ ሓደ ሰብ ዕልሚ ዘለዎ ተመክሮ ዘለዎ ኣብ ከምዚኢታት ፍርሓት ናይ ረብል ዓለሚን ስብሓን ወተዓላ ዘለዎ እዚኣቶም ብሰንኪ እቲ ናይ ዕልምን እቲ ፍልጠትን እቲ ረብል ዓለሚን ስብሓን ወተዓላ ሂብዎም ዘሎ ናይ ከምዚኢታት ዝኣመሰለ ዓይነት ተፍሲር ገለ እሳቶም ዝያዳ ድማ ኣብቲ ናይ ዒላጅ ተመክሮ ዘለዎ ገለ እንድሕር ኮይኑ ድማ ዝበለፀ ንዓቶም ኢኻ ንስኻ ትብላ ማለት እዩ። ገድፋ እዛ ነገር እዚኣ እዚ ነገር ሲ ናይ ሸይጣን ድዩ ሕልሚ ድዩ ገለ ድዩ እሳቶም እንሻላ ተዓላ ነግሩኻ ማለት እዩ። እንታይ ዝበሃል ግን ሓደ ሰብ ምምክን ዱዓ ዱዓ ገብር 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 ረብል ዓለሚን ስብሓን ወተዓላ ርእዩ። እዚኣ ቀዳመይቲ። ካልኣይቲ ዓብዪ መክሰብ እዩ ነቲ ሸይጣን ንሱ ንባዕሉ እንዳጎድኦ እንከሎ ብቐትሪ ካብ ብዙሕ ነገራት እንዳሓንኮሎ ካብ ብዙሕ ነገራት እንዳዓቀፎ እንዳጎድኦ ኣብ ስውነቱ ኣብ ኣካላቱ ከም ሕማም ከም ገለ እንዳገበረሉ እንከሎ ብለይቲ ብቐትሪ ብለይቲ እውን ጠይብ እንታይ ይገብር ማለት እዩ? ምስ ሰብ ከባእሶ ምእንታን ሰብ ከፅልኦ ምእንታን ነዞም ሰባት እዚኣቶም ከምኣቶም ተመሲሉ ኣብ ሕልሚ ናቱ መፂኡ እዚ እኮ እዩ ወይ ድማ ኣነ እኮ እየ ገይረልካ ወይ ድማ ንስኻ ዲኻ ጌርካሉ ገለ ከም ምስ ካልእ ሰብ ዝዛረብ ዘሎ እንታይ ዝበሃል ገይሮም ኣብቲ መናም ናቱ ይርእይዎ። እዚ ሰብ እዚ ምእንታን ተሲኡ ነዞም ሰባት እዚኣቶም ክፀልኦም ወይ ድማ ፅልኢ ብኣኣቶም ከሕድር ኣብ ልቡ። ወንሕና ኣደምሶን ጀና ንክትኣቱ እንታይ ኢልና ረብል ዓለሚን ስብሓን ወተዓላ እታ ጀና ዝኣትዋ መን እዮም? يوم لا ينفع مال ولا بنون إلا من أتى الله بقلب سليم። ጠይብ ገንዘብ ሃፍቲ ውላድ ዘይጠቕመሉ መዓልቲ የውም ኣልቅያማ ምስ ኮነ በጀካተይ ንፅህቲ ዝኾነትን ፅሪትን ፅፍፍትን ልቢ ሒዙ ዝመፀ። ካብ ምንታይ እያ ፀፊፋን ካብ ምንታይ እያ ፀርያ እዛ ልቢ እዚኣ? ካብ ሽቡሃት ካብ ሸሃዋት ከምኡ ድማ ካብ ሓሰድን ጠይብ ፅልኢ ናይ ካልኦትን። እዚኣ እታ ልቢ። ንሕና ኣብዚ ዓለም ክንቃለስ ንምንታይ ኢና ንቃለስ ዘለና እንድሕር ኢልና ብልቢ ኢና ንካይዶ እዚ ጉዕዞ ናትና ናብ ጀና። ፈታ ልቢ እቲኣ ከየባላሽወልና ምእንታን እቲ ሸይጣን እዘን ሰለስተ ነገራት እዚኣተን እንድሕር ርኢኻየን ዓብዪ ታራ ኣለዎ ሸይጣን። ጠይብ ሽቡሃት እንታይ ማለት ሽቡሃት? ዘጠራጥር ነገራት ዘደናግር ነገራት እንድሕር ደኣ ክኣትዎ ጀሚሩ ንሓደ ሰብ ትመፅእ ንገሊኦም ትብሎም ያኺ እስልምና ገለ ያኺ ንሕና እስላም ኢና ብመገድና ጀና ክንኣቱ ኢና። እቶም ካልኦት ድማ ኣለዉ ካልኦት እንታይ ዝበሃል ናይ ካልእ ሃይማኖታት ገለመታት ዝኽተሉ ድማ ሙእሚኒን እኮ እዮም ንሳቶም። ንሳቶም እኮ ኣብዚ ዓለም መን ኢልካ ንሳቶም ካብ ሰብ ጀሃነም መገዶም ገይሮም። እዚ ሕጂ ዓብዪ እንታይ ዝበሃል ሕማም ኣትይዎ ኣሎ ብልቡ ማለት እዩ። ያላ እዚ ካብቲ ሕማማት ናይቲ ልቢ። ጠይብ። تفضل، أبشر، ምናልባት ትስማዕ እንተላ። ኦኬ። طيب፣ ምናልባት ኣብ ዘላትና ሕቶ ኣላትና ናይ ሰብ ማለት እያ። ንዓ ከብላ እሞ እንሻኣላህ ክንሰምዓ ኩላትና። بإذن الله. السلام عليكم ورحمة الله وبركاته. أهلا ኣሕዋት፣ ከመይ ቀኒኹም? ከመይ ኣለኹም? ሕቶ ኣለኒ። ዝኾነ ነገር ከምዚ ናይ ሩቕያ ሸርዒ ስኒ፣ ሰለል ተበልካ ዶ ይሓይሽ ወላ ኣብኡ ምጽጋዕ ብዙሕ? ዝኾነ ነገር ሕምም ተልካ፣ ወይ ዓይኒ ሓሳድ እዩ፣ ወይ ከምዚ፣ ወይ ከምዚ እዩ ዶ ክትብል ወላ ሰለል ትብሎ? እቲ ዝበለጸ እንታይ እዩ? ወላ በብድሓመምካዮ ናብ ሩቕያ ሸርዕያ ክትከይድ፣ ገለ ክትገብር፣ ገለ ክትገብር፣ ወይ ናብኡ ምጽጋዕ። ብሓጺሩስ ንዕኡ ብዙሕ ኣቓልቦ ክትበለካ ደስ ወላ ሰለል ክትብሎ ኣለካ? ባረከላ ፊኩም። ኣላህ ይሰለመክ። ተረዲእካ ኣለኻ ኣቡ ሓኒፋ? ሸለል ክትብሎ ድዩ ዘለካስ ወላ በብዝሓመምካዮ ከምዚ ኮይነ፣ ከምዚ ኮይነ እናበልካ ሩቕያ ሸርዕያ ወይ ከዓ ከምዚ ገይርኒ እዩ፣ ከምዚ እዩ ዝኸውን፣ ሓሰድ እዩ፣ ከምዚ እዩ ገይሮምኒ ዝኸውን፣ ሰብ እዩ ገይርለይ፣ እከሊኣ ገይራትለይ ዝኸውን ገለ ኢልካ ክትሓስብ ኣለካ ወይ ሸለል ክትብሎ ኣለካ? ስቕ ኢልካ ክትሓስቦ የብልካን ትብል ኣላ ሓፍትና። بارك الله فيك. طبعا፣ እቲ ሕማም ኣብ እስልምና ኣሳስን፣ طيب፣ እስልምና ዋጅብ እዩ። ናይ ግዲ ሓደ ሰብ እንድሕር ደኣ ሓሚሙ ሲ ክፍወስ ኣሎ ኣይብለናን እዩ። እቲ ምፍዋስ፣ طيب፣ ሙስተሓብ። طيب፣ ወይ ድማ ያኒ ከምዚ እንታይ ዝበሃል እዩ፣ ከምዚ እንታይ ኢና ሪኮመንድድ ዲና ንብሎ፣ ያኒ ተገበርካዮ፣ እዚ ናትካ ጉዳይ። ኢላ ኣብ ሰለስተ ነገራት፣ ኣደምሶን። ዝኾነ ሕማም፣ እዚ ሕማም ወይ እዚ ሕማም እንተ ደኣ ንዓኻ ነቲ ዓላቃ ምስ ረብል ዓለሚን ስብሓነ ወተዓላ ዘሎ ከብሎ፣ ያኒ ከድክሞ እንድሕር ደኣ ጀሚሩ ዝኣመሰለ ሕማም። طيب፣ ሕጂ ንበሎ፣ ኣነስ ሙተወክል ናብ ረብል ዓለሚን ተወኪለ እየ፣ ፈውሲ ይብል ኣይብል ናብኡ ገዲፈዮ ኣለኹ ኣነ። ከም ሰይድና እብራሂም ዓለይሂ ሰላም፣ فإذا مرضت فهو يشفين። ኣነ ረብል ዓለሚን ኸላስ ናብኡ ገዲፈዮ ኣለኹ ኣነ። እምበሪ እዚ ናይ ኣስባብ ምውሳድ ኣብዛ ዓለም ከይደ ናይ ሓኪም ፈውሲ መድሃኒት ምውሳድ ገለመታት ገዲፈዮ። طيب፣ ለኣኑ ኢማን ኣለዎ ንሱ። እዚታት ሲ ንባዕሉ ከም ዘይሕዊ ስለ ዝፈልጥ እዚ ሰብ እዚ። ረብል ዓለሚን ኣሕዊ ምስ ዝብሎ ወይ ድማ ፈውሱ ምስ ዝገብራ ረብል ዓለሚን ስብሓነ ወተዓላ። ፈይብለካ እዚ ሰብ እዚ፣ ኣናስ እሞ ኣነ ገዲፈዮ ኣለኹ። ኣብ ክንዲ ዝልምኖ ገለመታት ባዕሉ ስለ ዝሪኦ ዘሎ እቲ ኩነታት ናተይ ገዲፈዮ ኣለኹ ናብኡ። ከሕውየኒ ደልዩ ናቱ ምርጫ እዩ። እንተ ከምኣ ኢለ ክቐጽል ደልዩኒ ድማኒ እዚ ናቱ ስለ ዝኾነ ተቐቢለዮ ኣለኹ። ኣነስ ሙተወክል ዐለላህ ኣይወስድን እየ። እንታይ እዩ ዝበሃል? ኣፋውስ ክብለካ ክእል እዩ ሓደ ሰብ። ሪኢኻ ኣለኻ? ትብሎ ኢላ ፊ ሓለ ዋሒዳ። ጠይብ፣ እስኻ እንተ ደኣኒ እዚ ሕማም እዚ፣ በሎ ሕጂ እስኻ ጠጠው ኢልካ ክትሰግድ ረብል ዓለሚን ደልየካ። ግን ሕማም ሕቖ ገለመታት ሒዙካ ኮፍ ከብለካ እንድሕር ኮይኑ ትብሎ፣ ያኺ ማሕጎማ ገለመታት ክጠቕመካ እንድሕር ኮይኑ፣ ኣፋውስ ኣሎ ክጠቕመካ እንድሕር ኮይኑ፣ ኪድ፣ ክንዲ እስኻ ናብ ረቢ ተወኪለ ኣነ ወላ ኮፍ ኢለ ክሰግድ እየ ገለመታት ትብል፣ ንስኻ ኪድ ያኺ ተፈወስ። ጠይብ፣ ምእንታን እቲ ዒባዳ ናትካ እንታይ ክኸውን ማለት እዩ? ጠይብ፣ ሙሉእ ክኸውን ምእንታን። ፈረብል ዓለሚን ስብሓነ ወተዓላ ፈውሲ ካብ ገበረሉ ተወከል። ናብ ረብል ዓለሚን ተወኪልካ ኣስባብ እንታይ ዝበሃል ትወስድ። ومن تمام التوكل على الله سبحانه وتعالى الأخذ بالأسباب። እቲ ተማም ተወኩል ናብ ረብል ዓለሚን ስብሓነ ወተዓላ እኮ እቲ ዝበለጸ ሰበብ ንስኻ ትገብር። ሪኢኻ ኣለኻ? እዚ እቲ ተወኩል። ሰበብ እሞ ትገብር፣ ዳሕራይ ትብል ንስኻ፣ እዚ ሰበብ እዚ እንተ ደኣ ሰበብ ገይርዎ ረብል ዓለሚን ክጠቅም እዩ። ሰበብ ኣይገበሮን ረብል ዓለሚን ኣይጠቅምን እዩ። እምበር ሓንቲ ከይገበርካ ንስኻ ኣብ ሓደ ኩርናዕ ኮፍ ኢልካ ንስኻ ናብ ረቢ ገዲፈዮ ኣለኹ ክትብሎ ንሓንሳብ፣ እዚ እንታይ ዝበሃል ኣይኮነን፣ ቁኑዕ ኣይኮነን። እዚኣ እታ ቀዳመይቲ። ካልኣይቲ ድማ ሓደ ሰብ ካብ ስርሑ ከብኩር እንድሕር ደኣ ኮይኑ፣ ኣለዎ ስድራ ቤት ዝኣልዮም። ፈረብል ዓለሚን ስብሓነ ወተዓላ ክትኣልዮም ሓላፍነት ሂቡካ ኣሎ። ፈንስኻ ሓሚመ ኣለኹ፣ ዳሕራይ ናብ ረብል ዓለሚን ገዲፈዮ ኣለኹ ኢልካ ኮፍ ክትብል እንድሕር ኮይንካ፣ እሞ መን ከኣልየልካ እዩ? ካብ ሓላፍነትካ ክተብኩር እንድሕር ኮይንካ ድማ ናይ ግድን ክትብል ኣለካ ማለት እዩ። ፈዓለ ልዕሙም እቲ ምፍዋስ ናይ እንታይ ዝበሃል ኣይኮነን፣ ዋጅብ ኣይኮነን። ግን እንተ ደኣ ንዓኻ ከብኩለካ እንድሕር ኮይኑ፣ ሕጂ ንበሎ፣ ሕጂ ኣብ ናይ ስሕር፣ ኣብ ናይ ገለ ገሊኦም ኣለዉ ክብለካ፣ ያኺ ኣነ ቁርኣን ክቐርእ ኣይክእልን እየ። ሰላት ክሰግድ ገለመታት ኣየስተማቕሩን ከማን ነቲ ሰላተይ። ግደፎ እንድሕር ደኣ ከማን ኣብ ሰላት ክከራኸርዎ ጀሚሮም ክሰግድ እንድሕር ደኣ ሰብ ዘይክእል ኮይኑ ወይ ድማ ኣነስ ኣብ ዒባዳ ናተይ ደኺመ ኣለኹ ገለመታት ክብለካ እንከሎ፣ ጠይብ፣ ትብሎ ላ፣ እስኻ ሓደ ነገር ክትገብር ኣለካ ኣብዚ። ዓይነ ሰብ እንድሕር ኮይኑ፣ ስሕሪ እንድሕር ኮይኑ፣ ወይ ድማ ብካልእ ዓይነት ንበሎ ናይ ሜዲካል ገለ ኣሎ እንድሕር ኮይኑ፣ ትኸይድ ትፍወስ፣ ፈውሲ ናትካ ናይ ግድን ክተብል ኣለካ ትብሎ ማለት እዩ፣ ነቲ ሰብ ማለት እዩ። ሕጂ እዚ ሕማም እዩ፣ ናይ ዓይነ ሰብ ሕማም እዩ። ወረቢ ልዓለሚን ስብሓነ ወተዓላ ከምቲ ካልእ ሕማማት ዝፈጠረ፣ ናይ ስቶሞክ ሕማም ፈጢሩ፣ ናይ ሓንጎል ምጭናቕ ገለመታት ፈጢሩ ረቢ ልዓለሚን፣ ናይ ገለ ፈጢሩ ረቢ ልዓለሚን ስብሓነ ወተዓላ፣ ከምኡ ድማ ጠይብ ብዓይኒ ሰብ ዝጅምር ዓይነት ናይ ሕማማት ገይሩ ረቢ ልዓለሚን ስብሓነ ወተዓላ ወይ ድማ ፈጢሩ። ብዝያዳ ከማን ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ أكثر من يموت من أمتي بعد قضاء الله وقدره، طيب، من العين. መብዛሕቱ እንታይ ማለት እዩ? ብዝወሓደ ሲ 51 ካብ ሚእቲ ካብዞም ዝሞቱ ዘለዉ ኣብዚ ንሕና ዘለናዮ እዋን፣ ጠይብ፣ ካብ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም ጀሚርካ ክሳብ መጨረስታ ዓለም 51 ካብ ሚእቲ ብዓይኒ ሰብ እዮም ዝሞቱ ዘለዉ እዞም ሰባት እዚኣቶም። ምምክን ንብለካ፣ ያ ኣኺ፣ እዚ ናይ ኩሊት ሕማም ኣለዎ፣ ናይ ከብዲ ሕማም ኣለዎ። እወ፣ እዚ ኣብቲ ፈለማ ስለ ዘይተፈለጠ፣ እቲ ዓይኒ ሰብ ምስ ወቕዑ ስለ ዘይፈለጠ ሰብ እዚ ብዘይምፍላጡ ዓይኒ ሰብ ዝበሃል ከም ዘሎ፣ እንታይ እዩ ምልክታቱ እንድሕር ዓይኒ ሰብ ለኺፉካ ገለ ብዘይምፍላጡ እንታይ ኮይኑ ሸለል ኢሎሞ ወይ ናብ ካልኦም እንታይ ዝበሃል የብሉ ነይሮም፣ ያኒ ሃሰስ ይብሉ ነይሮም ማለት እዮም። ጠይብ፣ እንታይ ኮይኑ ማለት እዩ እዚ እንዳኸበደ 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 ከይዱ ዳሕራይ ኣብ ሓደ እዋን ኣብ ናይ ኩሊት እንታይ ዝበሃል ኣሎ ኣትዩ፣ ያኒ እንታይ ዝበሃል ምጉዳእ ወይ ናብ ናይ ከብዲ ወይ ናይ ስቶሞኮ ወይ ናይ ገለ ናይ ገለ ገለ እንዳበለ ሽዑ እንታይ ኮይኑ ማለት እዩ፣ እዚ ብሜዲካል ዝረኣይ ድህሱስ ዝኾነ ሕማም ኣጥርዩ ሰብ እዚ። ግን እቲ መጀመርትኡ እንታይ እዩ ነይሩ? ዓይኒ ሰብ እያ ነይራ። ቅድሚ 5 ዓመት ክኸውን ይኽእል፣ ቅድሚ 10 ዓመት ክኸውን ይኽእል፣ ቅድሚ 20 ዓመት ክኸውን ይኽእል እዩ። ዓይኒ ሰብ ለኺፍዎ ከምኡ እንታይ ኮይኑ ማለት እዩ? ድሕሪ ነዊሕ እዋን፣ ጠይብ፣ ኣብ ድህሱስ ዝኣመሰለ ሕማም በፂሑ። ጠይብ፣ እቶም ሓካይም ሽዑ እዚ ኩሉ ኣፋውስ እንዳፈተኑ እንዳበሉ ገለመታት፣ ጠይብ፣ ኣይጠቕሞን ነዚ ሰብ እዚ። ንምንታይ? ለኣኑ እቲ ሰበብ ናቱ፣ ጠይብ፣ ብዓይኒ ሰብ ዝጀመረ ስለ ዝኾነ። ከምታ ዝበለና ሰይድና ሙሓመድ ሰለላሁ ዐለይሂ ወሰለም መብዛሕትኡ ሰብ ዝመውት፣ ጠይብ፣ ብዓይኒ ሰብ እዩ። ወከምኡ ድማ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ العين تقتل፣ ዓይኒ እኮ ቀቲል እዩ። ከምቲ ልክዕ ብጥይት ሓደ ሰብ ተወቂዑ ዝመውት፣ ልክዕ ድማ እንታይ ዝበሃል ብዓይኒ ሰብ ይመውት። እዚ ክነብሎ የብልናን። ንሕናሲ እምቧ ኣንቱም ኣድሓርሓርቲ መንበር 21 ሰንቸሪ በፂሕናሲ ጋና እዚታት ትሓስቡ ኣለኹም ዝብሉ ኣለዉ ብዙሓት። ግን እዚ ነቲ ሕማም ብሓቂ ዘሎሲ ዓቢጥካ የለን ኢልካ ኣሉ ኢልካ ክትብሎ ኣይኮንካ፣ ክተጥፎ ኣይኮንካ ኣሎ። ወኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም በል እንታይ ያኒ 51 መብዛሕትኡ ሰብ ዝመውት ብሰንኪ ዓይኒ እዩ። ፈንሕና እዚኢታት ክነብሎ የብልናን፣ ሸለል ክነብሎ የብልናን። እንተ ደኣ ተረጋጊፃ እዚ ሕማም እዚ ሕማም ናይ ዓይኒ እዩ፣ እዚ ሕማም እዚ ሕማም ናይ ስሕሪ እዩ፣ ኢደ ሰብ ገለመታት ዝኣትዎ እንድሕር ኮይኑ ሓደ ሰብ ሽዑ ከብል የብሉን፣ ድሕርሕር ክብል የብሉን። ያኒ ካብቲ ፈውሲ ናቱ ናይ ግድን ክጓየ ኣለዎ። ለኣኑ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ ما أنزل الله داء إلا وأنزل له دواء። ያኒ ሕማም ዝፈጠሮስ ምስኡ ኣብቲ እዋን እዛ ሕማም እዚኣ ዝፈጠራ ናታ ፈውሲ ድማ ረቢ ልዓለሚን ስብሓነ ወተዓላ ፈጢርዎ ኣሎ ምስኣ። ጠይብ፣ علمه من علمه وجهله من جهله። እቶም ዝፈለጥዎ ፈልጥዎ፣ እቶም ዘይፈለጥዎ ድማ ከመይ እዩ እንታይ እዩ ገለመታት እዚ ነገር እዚ ብዘይምፍላጦም፣ ጠይብ፣ ክማምይዎ ኣይክእሉን እዮም። فتداووا عباد الله። ሪኢኻ ኣለኻ እቲ ትእዛዝ ናይ ሰይድና ሙሓመድ ሰለላሁ ዐለይሂ ወሰለም፣ فتداووا عباد الله። ጠይብ፣ ሃሰስ በሉ ፈውስኹም፣ መድሃኒት ናይዚ ሕማም ናትኩም ሲ ክትረኽቡ፣ ጠይብ፣ ጸዓሩ። ትጽዕር እንተ ደኣ ተፈሊጣ ቁርኣን እዩ እቲ ፈውሲ ናቱ። እዚ ንዛረበሉ ዘለና ስሕት ስሕት ኢልና እውን እዚ ናይ ባህላዊ መድሃኒት ገለ ንብሎ ዘለና ካብኡታት እንድሕር ኮይኑ ሓደ ሰብ ነዚኢታት ክንዕቆ የብሉን፣ ነዚኢታት ሸለል ክብሎ የብሉን። ለኣኑ ኣብኡስ ዝገበሮ ረቢ ልዓለሚን ስብሓነ ወተዓላ ጥቕሚ ሙምኪን ኣብኡ ተዘይኮይኑ ካልእ ዘይትረኽቦ ንስኻ ሸለል እንድሕር ኢልካዮ፣ ጠይብ፣ ቅድሚ ዳሕራይ ተመሊስካ ናብኡ ምምጻእካ እቲ ነገር ምስ ገደደካ ምስ ኣበለ ሽዑ እዛ ነገር እዚኣ ፈውሲ ካብ ኮነት ምስ ፈለጥካያ ናይ ግድን እንሻላ ተዓላ ክተብሎ ኣለካ ያኒ። ምስዛ ናይ ሓፍትና ሕቶ ተኣሳሲራ ትመጽእ፣ ሸኽ ኣቡ ሓኒፋ፣ ምናልባት ገሊኡ ሰብ ከምዚ እንተ ኣሽሙ ሕዞ እዚኣ ጌራትለይ ትኸውን፣ እዚኣ ጌራትለይ ትኸውን፣ ምናልባት እውን ዘየለ ነገር ክኸውን ይኽእል፣ ወይ ከዓ ካብኡ ጉድለታት እውን ክኸውን ይኽእል። ሓደ ሰብ ግን ናብ መን የተኩር? ናብዞም ሰባት ምስኡ ዘለዉ። መሓዙት ድዮም ገለ ድዮም የተኩር እሞ፣ ኩሉ ግዜ ካብ ሰባት ጥራሕ ይጠራጠር ማለት እዩ። ሕጂ፣ ወላ እውን እንተ ደኣ ሓደ ነገር ኮይኑ ነዞም ሰባት፣ ካብ ምጥርጣር ገዲፉ ናብቲ ዕላጅ እንተዝኣትዉ እውን ይሓይሽ መስለኒ። ኣክንዲ ናብኣቶም ጥራሕ ዝጠራጠር ስቕ ኢሉ፣ ካልእ ጸገማት፣ ኣእምራዊ ጸገም ካብ ዘምጽእ፣ ነዚኦም ኩሎም ዝኾነ ይኹን ዝገበረ ይግበር፣ ኣይፈለጦን ኣሎ መን እዩ ማለት ተኣከዶ ወይ ከዓ ዘረጋገጾ ነገር የብሉን። እከለ ድዩ እከለ ድዩ እውን ከረጋግጾ ዘይክእል እንተ ደኣ ኮይኑ፣ ናይ ግድን ንዕኦም እውን ኩሎም ገዲፉ ስኒ ናብቲ ዕላጅ ናቱ ኣብኡ ጥራሕ ኣተኪሩ፣ ከብል። ገሊኡ ሰብ ኣሎ ክፈልጥ ዝደሊ፣ ኣቡ ሓኒፋ መን እዩ እዚኣ ገይርዋ ዘሎስ መን እዩ ክፈልጥ ኣለኒ። ብኸምኡ እዮም ከዓ ገሊኦም ናብ ጠንቆልቲ ከይዶም መን እዩ ገይርለይ ዘሎ ንገሩና ብለዎም እሞ እከሊኣ ገይራትልኪ እከሊኣ ገይርልኪ ኢሎም፣ ኣብ ክንደይ ባእስን ኣብ ክንደይ ተኣሽሙን ይኣቱ ማለት እዩ። ምናልባት ካብዚ እውን ክጥንቀቕ፣ ኣሎ፣ መስል ምስቲ ናታ መልእኽቲ ማለት እዩ። ኣቡ ሓኒፋ ምናልባት፣ እታ ካልኣይቲ ንዝመጽእ ዘሎ ዓባይ ከም ፕሮግራም ሒዝናያ ዘለና እንሻ ኣላህ ብዛዕባ ናይ ሕልሚ፣ እዩ። ምናልባት ኣብዚ ቁሩብ ትንክፍ ኣቢልናያ ነርና። ናይ ኣሕላም፣ ወይ ተፍሲር ኣልኣሕላም ወይ ብዛዕባ ሕልሚ እንታይ እዩ ዝብል እዩ። ምናልባት፣ ክሳብ፣ ንእሽተይ ኣላትና ግዜ፣ ምናልባት ሕልሚ ክንብል ከለና፣ ዓንቲ ወይ እውን ተንኪፍካዮ ነርካ ብዛዕባ ሕልሚ ሰብ ይርኢ። ረሱል ሰለላሁ ዐለይሂ ወሰለም እውን፣ ሰለላሁ ዐለይሂ ወሰለም እውን ሪኦም ነይሮም። መላኢካ መጺኦም ብዛዕባ እቲ ኮይኖሞ ዘለዉ ክዛረቡ ከለዉ። ስለዚ ስኒ ሕልሚ እንታይ እዩ ሕልሚ? ወክንደይ ዓይነት ሕልሚ ኣሎ? ምናልባት በዚ ጀሚርና እንሻ ኣላህ ዝመጽእ ዘሎ እውን፣ ክንቅጽል ማለት እዩ። ብዛዕባ ናይ ሕልሚ ጉዳያት፣ ቁሩብ ክንኣትዎ እቲ ሰብ እውን ዓርዩ ክፈልጦ ማለት እዩ። ባረከላሁ ፊክ። ባረከላሁ ፊክ። ጠብዓን፣ መናም፣ ዓብዪ ታራ ይፃወት ኣብ ህይወትና፣ ኣብ ህይወት ናይ ደቂ ሰብ። ንሓንሳብ፣ እዚ መናም እዚ ጠብዓን ሓደ ዓይነት እዩ ካብዘን ሰለስተ ዓይነታት ዝበልናየን ኣሎ። ሓደ ካብ ሸይጣን እዩ ዝመፅእ። ጠይብ፣ ንዓኻ ከሕዝነካ፣ ከጨንቐካ፣ ከሸግረካ፣ ከሕምመካ፣ ከቐንዝወካ፣ ከሳቕየካ፣ እዚታት ኩሉ ካብቲ ናቱ ዘሎ ዓላማታት እንድዩ። መናም መፂኡ ንዓኻ ረብሸካ። ገሊኦም ያኺ ሪኡ ምስ ኣዲኡ ክጋሰስ፣ ገሊኦም ይሪኡ ስብሓንላህ ወልዕያዙ ቢላህ፣ ነቦኡ ቀትል፣ ገሊኡ ሕማቕ ነገራት ገብር። እዚታት ኩሉ ናይ ሸይጣን እዩ። ንምንታይ እዞም ሰባት እዚኣቶም እንድሕር ደኣኒ፣ ጥንቁቓት እንድሕር ኮይኖም፣ ካብ ከምዚታት ዝኣመሰለ ጠባያት ዝረሓቑን ዘበሉን እንድሕር ኮይኖም፣ እዚታት የሳቕዮም። ብድድ ኢሉ ተሲኡ ሓደ ሰብ ይብለካ፣ ኣዑዙ ቢላህ ያኺ፣ ኣነ ዝረኣኽዎ መናም ገለመታት። ፈኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ትገብር? ካብ ናይ ሸይጣን ዝኣመሰለ ዓይነት ናይ ሕማም ንበሎ። ሕጂ ኣበደን ካብ መላኢካ ወይ ድማ ካብ ረብል ዓለሚን ስብሓነ ወተዓላ ዝመፅእ ንስኻ ክትፅድፍ፣ ክትውቃዕ፣ ክትበኣስ፣ ክትህረም፣ ክትቅተል፣ እዚታት ኣበደን ካብ እንታይ ዝበሃል ኣይኮን፣ ካብቲ መናማት፣ ተፍሲር ዘለዎን ካብ ረብል ዓለሚን ስብሓነ ወተዓላ ዝመፅእ ዓይነት ኣይኮነን። እዚ ናይ ምንታይ እዩ? ናይ ሸይጣን እዩ። ጠይብ፣ እታ ካልኣይቲ ሓደ ሰብ ተሻቒሉ ቀንዩ ክገይሽ ስለ ዝኾነ ሕጂ ብዛዕባ ናይ መገሻ ብዙሕ ሓስብ ኣሎ። መገሻ ወይ ድማ ገዛ ክገዝእ ደልዩ ወይ ድማ ገለ ክሸይጥ ደልዩ። እዚታት ሕጂ ዓብዪ ነገር ኣብ ህይወቱ ያኒ ዝብል ዘሎ፣ ዝሓስበሉ ዘሎ ኣብ መናም ይርኢ ንሱ። እዚ ሰብ እዚ ሸይጠያ ፅቡቕ እንታይ እዩ ዝበሃል፣ ገንዘብ እትየ ወይ ድማ ተፃዊቶም ለይታ እንታይ እዩ ዝበሃል ዝገዛእክዋስ ገለመታት ነቓዕ ዝኣመሰለ ገዛ ገለመታት። እዚ ናቱ ሓሳብ ስለ ዝኾነ፣ ጠይብ፣ ንፅባሒቱ ሓንቲ ነገር ክገብረሉ ይግብኦን እዩ። ግን እንታይ ደኣ ትብሎ ማለት እዩ፣ ያኺ ንስኻ እስቲኻራ ግበር፣ ርግኣት ዝበካን፣ እንታይ እዩ ዝበሃል ዝበካን ሓደ ሓደ ነገራት ግበር፣ ግደፎ፣ ብዙሕ ኣይትሕሰብ ኢኻ በቲ ትሓስቦ ዘለኻ ገለመታት ኢልካ ትውዳእ ማለት እዩ። እታ መበል ሳልሰይቲ እቲ ካብ ረብል ዓለሚን ስብሓነ ወተዓላ ዝመፅእ ዓይነት ናይ መናም እዚ እዩ ተፍሲር ዘለዎ። ሰይድና ዩስፍ ዓለይሂ ሰላም ዛንታ ናቱ ሱረት ዩስፍ እንድሕር ርኢናያ ኩላ ኣብ ምንታይ እያ ተመርኪሳ ነይራ እዛ ሱራ እዚኣ ብምልእታ? ኣብታ ኣብ መጀመርታ ዝረኣየ ሰይድና ዩስፍ ዓለይሂ ሰላም መናም፣ يا أبت إني رأيت 11 كوكبا والشمس والقمر لي ساجدين። ኣንታ ኣቦይ፣ ኣነስ 11 ከዋኽብቲ፣ ከምኡ ድማ ፀሓይን ወርሕን ሲ ንዓይ ድንን ኢለን ክሰግዳለይ ርእየን። ጠይብ፣ ፈኢልዎ ብኡ፣ ጠይብ፣ لا تقصص رؤياك፣ እዚ መናም ዝረኣኻዮ ንኣሕዋትካ ኣይትንገሮም። ፈታ ሱራ بأكملها رب العالمين سبحانه وتعالى፣ ያኒ ሓንቲ ሱራ ብምልእታ ሲ ኣብ ምንታይ ተመርኩሳ? ኣብ መናም ወናይ ሕልሚ ገለ፣ እዚ ሓቂ ከም ምዃኑ። ፈካብ رب العالمين سبحانه وتعالى ዝመፀና መልእኽትታት ኣሎ። ሙምኪን ንሓንሳብ ኣብ ፅቡቅ ኢኻ ዘለኻ ቀፅል ዝብል ዓይነት ናይ እንታይ ዝበሃል መናም ንስኻ ትርኢ። እዚ ኣብ ዝመፅእ ዘሎ إن شاء الله تعالى ክንገልፆ ገለ። طيب፣ እንታይ ዝኣመሰለ መናማት እዩ ክትሪኦ ከለኻ ንስኻ ቀፅል፣ ኣብ ፅቡቅ ኢኻ ዘለኻ፣ ኣብ ፅቡቅ መድረክ ኢኻ ዘለኻ ዝብል ዓይነት መልእኽትታት ከመይ እዩ ዝረኣይ ኣብ መናም? ከምኡ ድማ ተጠንቀቕ፣ መጠንቀቕታ ገለ፣ ተጠንቀቕ ካብ ከምዚ ዝኣመሰለ። طيب፣ ያኒ ጥልቕ ኢልካ ሕሰበሉ ወይ ድማ ግደፍ ዝብል ኣብ እንታይ ዝበሃል ኣብ እዋን መጠንቀቕታ ግደፍ። ሓንቲ ነገር خلاص ኣነስ ከምዚኣ ሓሲበ ኣለኹ፣ ገይሽ ከብል ገለመታት። ፈእስኻ ሳልሕ ስለ ዝኾንካ፣ ዱዓ ትገብር ተብል ገለመታት ስለ ዝኾንካ፣ رب العالمين سبحانه وتعالى እዛ ነገር እዚኣ ክትገድፋ ደሊካ ኣሎ። ኣብ መናም ይርእየካ رب العالمين سبحانه وتعالى ሓደ ዓይነት ናይ መልእኽቲ ግደፋ ዝብል፣ ንስኻ ኣይትፈልጦን ኢኻ። ፈኣነሲ እዚ ነገር እዚስ ትርጉሙ እንድሕር ደኣኒ ፈሊጠ፣ እታ መልእኽቲ ዝበኒ ዘሎ رب العالمين سبحانه وتعالى ተረዲኣትኒ ብኣ ክኸይድ እየ ማለት እዩ። ንዓ ኣብ ተግባር ክውዕላ እየ። ወይ እንተ ደኣ ዘይፈለጥክዎ እታ ትርጉም ናታ ሓሊፉኒ፣ ኣይከውንን እዩ። ዕድል ሂቡኒ ነይሩ رب العالمين سبحانه وتعالى። እንተ ደኣ ፈሊጠዮ፣ طيب፣ መልእኽቲ ንዓይ خاص ፍልይ ዝበለ። ብኸምኡ እዮም ኢሎምና ሰይድና ሙሓመድ صلى الله عليه وسلم። طيب፣ ዘይረኣየ ሕልሚ ርኤ እንድሕር ኢሉ ዘንቢ እዩ። ረቢ ጸልኦ። እዚ ሓደ ካብቲ ዓበይቲ ከባኢር። እዚ ረኣዮ፣ ሓደ ዘይረኣዮ። ሕጂ ክንደይ ሰባት ኣብ፣ ያኒ ሰብ ከስሕቑ ዶ ከም ጽንጽዋይ ዓይነት፣ እውይ፣ ኣነ መናም ከምዚ ርኤ፣ ዘይረኣየ። ወዚ ዘንቢ እዩ። ቀዳመይቲ። ካልኣይቲ፣ ሰይድና ሙሓመድ صلى الله عليه وسلم ድሕሪ ፈጅሪ፣ ፈጅሪ ሰጊዶም ምስቶም ሰሓባ ረኣዮሞኒ፣ እዚ ኣገዳሲ ስለ ዝኾነ ማለት እዩ ኣብ ህይወትና። ይብሉ ነይሮም፣ መን ኣሎ፣ ያኒ ሎሚ ለይቲ መናም ዝረኣየ ክፍስረሉ ዝደሊ? መን ኣሎ መናም ዝረኣየ ክፍስረሉ ዝደሊ? ፈዚ ኣገዳሲ ይነበረ ነይሩ እንተትኸውን፣ ሰይድና ሙሓመድ صلى الله عليه وسلم ኣብ ዘይጠቅምን ኣብ ሃጠውቀጠው ግዜኦም ኣይጥፍኡን እዮም። ወላ ነቶም ሰሓባ ግዜኦም ኣይጥፍኡለን እዩ። ኢላ እዚ ነገር እዚ ዓቢ ዝኾነ ነገር ክኸውን ኣሎ ማለት እዩ። بارك الله فيك ኣቡ ሓኒፋ። ንምንታይ ጥልቕ ኢልካ ከይትኣቱ ሕጂ ዝመፅእ ዘሎ ምእንታን ክንገብሮ ማለት እዩ። ብሰፊሑ ክንሪኦ። በስ ኣነ ብዚ እንታይ ክብል፣ ምናልባት ሓደ ሓደ ሰባት ሕልሚ እንተ ደኣ ሪኦም፣ ኣብዚ ክትፍስረልና ንስኻ ፈቓደኛ ዲኻ? ላ፣ ኣነ ይብለይ ፍልጠት ናይ እንታይ ዝበሃል ይብለይ። ንሕና ጀነራሊ ክንዛረብ ኢና። እዋ። طيب። ግን ኣጋጣሚ ኮይኑ ሓደ ሓደ ሰባት ርኢና እንድሕር ኢሎም፣ ምናልባት ኣብዚ ይዛረቡ ወላ ሃል ከነቕርቦ? مش مشكلة። እወኒ፣ ኣይነ ዓይነት ዘይግለጽ መስለካ፣ እቲ ናይ ሸይጣን ዝኾነ ኣይግለጽን እዩ። እዋ። እቲ ናይ ሸይጣን ከም ሰብ ክቐትል ርእየ ወይ ድማ ምስ ሰብ ተባኢሰ ገለመታት ኢሎምና ሰይድና ሙሓመድ صلى الله عليه وسلم፣ ብድድ እንድሕር ኢልካ ኣባራቢሩካ እቲ እንታይ ዝበሃል እቲ ሕልሚ። طيب፣ ንኢድ ጸጋምካ ሰለስተ ግዜ ቱፍ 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 ትብል። أعوذ بالله من الشيطان ኢልካ ቱፍ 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 ትብል። ዳሕራይ ትግምጠል ንኢድ የማንካ፣ የማንካ እንታይ ዝበሃል ትድቅስ። ፈኢሎምና ሰይድና ሙሓመድ صلى الله عليه وسلم፣ ማንም ካብ ዝረኣኻዮ إن شاء الله تعالى ኣብ እንታይ ዝበሃል ኣይከውንን እዩ። ስለዚ ምናልባት ሓደ ሓደ እንተ ደኣ መፂእና ምናልባት ኣብዚ ከነቕርቦ ፍቓደኛ እንድሕር ኮንካ ማለት እዩ። ንሎሚ ግን ኣብዚ ሓንቲ ፕራይቬት ኣላትኒ፣ ሓንቲ ፕራይቬት ኣላ ሕልሚ ዝሓለመት እሞኒ፣ إن شاء الله ፕራይቬት ክረኽበካ እየ። إن شاء الله። በስ ያኒ بإذن الله ሓደ ሓደ ናይ ሰባት ሕልሚ፣ ጽቡቕ ጽቡቕ ሕልሚ፣ ምናልባት ከም ዝብሎ ዘለኻ መልእኽትታት እውን ክህልዎ ክእል እሞ ሓደ ሓደ ኣብዚ እንተቕረብናዮም እንታይ መስለካ ንማለት እዩ። إن شاء الله ሕሰበሉ፣ ደሓን ዘራረበሉ። بارك الله فيك። إن شاء الله ናይ ሎም መዓልቲ በዚ ክንወድእ ኢና ማለት እዩ። ብጣዕሚ እየ ዘመስግነካ ኣቡ ሓኒፋ፣ جزاك الله خيرا ነቲ ሰፊሕ ተኣሽሙ ዝሃብካና። إن شاء الله ንዝመፅእ ዘሎ እውን ዓበይቲ ፕሮግራም፣ ብፍላይ ድማ ኣብዚ ናይ ሕልምን ብዛዕባኡ ዘጠቓለለ ነገራት ክንኣትዎ ከም መደብ ኣሎ ማለት እዩ። ስለዚ ክቡራት ተኸታተልቲ፣ ናይ ሎማዓንቲ በዚ ክንውድእ ኢና ማለት እዩ። ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ንኩላትኩም السلام عليكم ورحمة الله وبركاته ይብለኩም። بارك الله فيكم።